أرأس زينة ባህር ምስተዋዕልን ጀግንነትን ኢትዮጵያን አርሒቅ ካብ ምሕሳብ አጥኒዕኻ መቕጻል ይግባእ ክብሉ ፕሬዝዳንት ታዬ አጽቀሥላሴ ተዛሪቦም በዓለ ጥምቀት እንትነኽብር መፍትሒ ጥፋት ይቕሬታ ፈውስ በአስዕ ዕርቀ ሰላም ስለ ዝኾነ ሓሲብና ክኸውን ይግባእ ክብሉ ቀዳማይ ሚኒስትር ዶክተር አብይ አሕመድ ሓቢሮም سلام هاجر نمرقات أبز جبر تعري محبرة الميديا كم مجلجل منفس قدوس جيرنا خنت كملو كم زجباء بطوء وقدوس أبونا ديوس قريس أب حساسي بام سلام تعنا باللي كم يتمسيوز خبركم تملكتنا نملا صعبت امنات كرسنا نكوعن برهانات امكاتو كل التشحن 10 شمون تنام تمرات ابصحكم ابصحنا نبلنا نزعل استسنادو ما اد زين حيزلكم قريبا له ما زينا نمرحو نازريت باريو حبيركم كصنحي فلما حصر زيناتات ባህሪ ምስተዋዕልን ጀግንነትን ኢትዮጵያን አርሒቅ ካብ ምሕሳብ አጥኒዕኻ መቕጻል ይግባእ ክብሉ ፕሬዝዳንት ታዬ አጽቀሥላሴ ተዛሪቦም ፈታው ሓቅነት ትዕግስቲ ባህሪ ምስተዋዕልን ጀግንነትን ኢትዮጵያን አርሒቅ ካብ ምሕሳብ አጥኒዕኻ መቕጻል ይግባእ ክብሉ ፕሬዝዳንት ፌደሪ ታዬ አጽቀሥላሴ ገሊጾም ኣብ ታሪኻዊት ከተማ ጎንደር ባሕሪ ጥምቀት ፋሲለደስ በዓል ጥምቀት ሃይማኖታዊ ክብሩን ስርዓቱን ሓልዩ ብድሙቕ ኩነታት ተኸቢሮም ፕሬዝዳንት ፌደሪ ታዬ አጽቀሥላሴ ብትስነ ስርዓት አከባብራ ኣብ ዝሕለፍዎ መልእኽቲ ንጎንደር ካብ ዘድምቑ ዓበይቲ መንፈሳውን ሃይማኖታውን በዓላት ጥምቀት ተሓደ ኢሎም ኣሰር ጥበብ ኪነ ህንፃ ጎንደር እውን ዝረአን ዝድህሰስን ታሪኻዊ ፀጋ ከም ዝኾነ ሓቢሮም ህዝቢ ጎንደር ከም ካልኦት ኢትዮጵያውያን ወዲ ሰብ ልዑል ክብርን ፍቕርን ዘለዎ ከም ዝኾኖም ተዛሪቦም መግለፂ ኢትዮጵያውነት ስኽነትን ምስተዋዕልን እዩ ዝበሉ እቶም ፕሬዝዳንት እዚ መንገዲ ለባ ምኽታል ከም ዝግባእ ኣረዲኦም ፈታዊ ሓቅነት ትዕግስቲ ባህር ምስተዋዕልን ጀግንነትን ኢትዮጵያን ኣርሒቅ ካብ ምሕሳብ አጥኒዕኻ መቕጻል ከም ዝግባእ እውን ኣረዲኦም ኢትዮጵያ መስርዓ ብቕልጡፍ ምስ ዛዕብያን ዝጓዓዛን ሃገራት ክኸውን ኣለዎ ድማ ኢሎም ኣብ ተለዋዋጢ ኩነታት ዓለም እውን ኢትዮጵያን ኣርሒቅ ካብ ምሕሳብን ብዝተረጋግዐ ኩነታት ምዕዛብን ከም ዝግባእ ገንዚቦም ኣብ ውሽጢ ሓደ ዓመት ዝረኣኽዎ ለውጢ ዝናኣዲ ዝበሉ ፕሬዝዳንት ታዬ አጽቀሥላሴ حسابن ولدون تسمع تاريخ مسرح كم زكال غوندر مرأي ايلوم نقدماي مينستر دكتور ابي احمد داغماي ولدت كتما غوندر بتكبروم نزدغفو اكلات كلهم مسكانو مغربهم حسابنا تحافيران تخبيران تنبر اثيوبيا مصنع يخبلون ملختم ام حلالفهم بعد ጥምቀት 2018 ዓመተ ምህረት ኣብ መላእ ሃገር በድምቀት ተኸቢሩ ውዒሎም بعد ጥምቀት በተኸተልቲ እምነት ኦርቶዶክስ ተዋህዶ ቤተክርስቲያን ኢትዮጵያን ተኸተልቲ እምነት ካቶሊካዊት ቤተክርስቲያን ኢትዮጵያን በድምቀት ተኸቢሮም እቲ በዓል በፍላይ በአዲስ አበባ ጃን ሜዳ ጎንደርን ካልኦት ከተማታት ሃገርናን ተኸተልቲ እምነትን ዑደተኛታት ወፃእ ሃገራትን ኣብዝተረኸብሉ በድምቀት ተኸቢሮም ካብዚ ብተወሳኺ ኣብ ባቱ ቃላይ ደሴታትን ደንበል ከምኡውን ኣብ ምንጃር ሸንኮራ ኢራን ቡቲ በድምቀት እናተኸበረን ትኸውን ኣብ መላእ ክፋላት ሃገር በሃይማኖታውን ባህላውን ስነ ስርዓት ብድሙቕ ኩነታት ተኸቢሩ ውዒሎም حساب منجستي مدمار ولك عودي تفترون نايت مال هافتن نبروه متأي أب حد زتها خبيه خلوك أنا ما يمنيسر دكتور أبي أحمد تزاريبهم لو مزلنا قلبة تنكرن متأول دوب زت الرف من جدن سقطات إثيوبيا مجلس يجب أن نخبروك قدما مينستر دكتور أبي أحمد قليتهم توم قدما مينستر أم حبراوي ميديوم مبزم حلالهم الأختي لو منوجه أب زمن رغنايو بروجكت مع الدنولدو نازب قلتي رئينا خبرو قليتهم السراح كابت خبابي استرخبونا وتسات هنتاتن بنايت خبابي عقمن استهانت أب مخانوك أزعلنتن بعلواننتن زنت أبارغ إلهم هاجرنا إثيوبيا بباهلي تفترون تاريخ أو طريقة تعدلت يازبلو توم قدما مينستر
لو مزلنا قلبة تنكارن متأولدو بزترف من قدي نتأقى إثيوبيا مقلاتن مقتصالن يقب أن نخبلو ملغتهم عم حلالفهم دابي لدمسس تتمك بيوردانوس جيتا يسوس جيتا يسوس يما يدعسس تندسف كلايك آريا الكفك صابر يداود دبدابي لدم فزدت عندون بك لقا متاك سمايا مارزينهم بمكتال تركبوا حزر ما بزرزر نابز حرنا يوم قديات كنحلف بعد تمكات انت نخبر مفتح اتفاقات قريتها فوس باسي عرق سلام كم زخون حسبنا كوني قباخبلو قدما منيستر دكتور ابي احمد حبيرم قدما منيستر دكتور ابي احمد بعد تمكات مغنيات بمقبار ناينكو عبد حكوم ملختي ام حلاليفهم ملوء ملختو 5 ساعات كقربيو بعد تمكت انت نخبر مفتح اتفاقات قريتها فوس باسي عرق سلام كم زخون حسبنا كوني قباخبلو قدما منيستر دكتور ابي احمد حبيرم قدما منيستر دكتور ابي احمد بعد تمكت مغنيات بمقبار ناينكو عبد حكوم ملختي ام حلاليفهم توم قدما منيستر ابز محلالفو ملختي تمكت بخريستوس ناي مقلع عرق سلامن مولادن ملكتيو إلهم أمناي قدم زبن أدامن هيوانن بسنكس فصمو حاتيات ود سب مس أملاخو تقايمو زبنات حليفي بمبال يخون انبار سب بحاتياتو قلعنتو انتسانون كسام موداتا طفيو يترفن أبو زغي مسحتت انتسرحون كسام موداتا ترقيمو أي ترفن كولو قليصم سينو وزنبرن أي قلعنت صقا بخريستوس داقم مقبالون أبريهم كريستوس أفلق يردانوس ترخبا نزرس حود سب منقد عرق سلام نمخان انبر نسو حاتيا سلزلو وخمزي كونا قليصوم سرعات تمكت انت نخبر ناي اتفاقات مفتحي يغريتا ناي باس مدحانيت عرق سلام كم زخونا نحسبنا خون كم زقباون حبيرم باسي زي تعرف تفتروا قاطامي زولتهم قداماي منيستر امونغوبون ودن فتارن فطورن حزبي مس حزبي باسي كقاطم كم خيل قليصوم يخون انبر يقريتان عرق سلامن زي تعرف تفتروا خنتات بمخانو امونغو املاخن ود سمن استفتر باسي بخريستوس فصامه خمز رخبه كم هاجر زلونا زي مرددات اب طربيزه خنفتحهم ناي زبنات عدا فلالاي فصامه خرخبو اب طاف كم زوصحو اغنزيبهم كومشن اغراو زته كابز طايش جميرو ابز حلفو 3 عامات سفيح قصر زلوهم زيغاتات استساتفلو استفلالي مدارك اكالات زساتفن ناي فلالاي زعباتات زاكبن سفيح مدرخات مدلاوم قليصوم توم قداماي منيستر ابز محلالفو ملختي انكو عبد حكم لومي كبرتات حفتتات عامتات قلصمات صباغاتات برخاتات ኢትዮጵያ يقلعو يرايو ስለዘለው ابز بعال بمخان غعزو مقلع ኢትዮጵያ نخن مرمر انقد إلهم لوتي كابز مزق جميرو أبز حلو حدة عامتات سارت انتنا نبر تانيحنا بوزح سرحة سارحنا بدهوتات حالفنا حزينا إثيوبيا مقلات ويكعا مرأيا زبن مزق اللو إلهم أغم حرشانا تغلعو هزبا كمقبيو ناي معدن أغما تغلعو معبالا أخسالتيو ناي توريزم أغما تغلعو عالم زدم مميو أغم تكنولوجيا تغلعو لمعاتا خكالات فيو أغم ديبلوماسيا تغلعو تعنتو فتارنتا كتنكريو أغم إفراينة تغلعو نابعداق عالم كترباربيا أون كبلو قليصوم إثيوبيا كاب بيتلهم ناب يردانوس كاب يردانوس ناب كورونتوس كاب كورونتوس ناب دبرتاور كاب دبرتاور ناب كرانيو
ካብ ቀራንዮ ናብ ደብረ ዘይት እናበለት ክትቅጽል እያ ብምባል ድሕሪ ሕዚ እናበረኸት ክትከይድ እምበር ናብ እርጋን ኣይትምለስን ክብሉ ኣገንዚቦም እዚ ዘበን ብዘይጥርጥር ናይ ኢትዮጵያ ዘበን እዩ እውን ኢሎም እምነትና ስርዓትና ባህልና ቋንቋና ዜማና ብሓፈሻ ሕብረ ብሔራዊ ሓድነትና ኣብ ኣደባባይ ንዝገልጽ በዓል ጥምቀት ኢየሱስ ክርስቶስ እንኳ ብሰላም መብጽሐኩም ክብሉ መልእኽቲ ሰናይ ትምኒቶም ኣመሓላሊፎም ሰላም ሃገር ንምርጋጽ ኣብ ዝግበር ጻዕሪ ማሕበራዊ ሚድያ ከም መገልገል መንፈስ ቅዱስ ጌርና ክንጥቀመሉ ከመዝግባእ ብጽዋ ቅዱስ አቡነ ዲዮስቆሮስ ተሓሳሲቦም በዓል ጥምቀት እንትኽበር ኣብነታዊ ተግባር ኢየሱስ ክርስቶስ ብምስዓብን መንደቕ ጽልኢ ብምፍራስ ክኸውን ከም ዝግባእ እውን ተገሊጹ ሙሉ ብርሃን ግርማይ ተወስኽ ኣለዋ በዓል ጥምቀት 2018 ዓመተ ምህረት ኣብ ዝተፈላለዩ ከባቢታት ሃገርና ብድሙቕ ኩነታት ተኸቢሩ በዓል ጥምቀት ካብ ዝተኸበረሎም ከባቢታት ሃገርና ኣብ ኣዲስ ኣበባ ዝርከብ ጃም ሜዳ ሓደ እንትኾን ብርክት ዝበሉ ሰዓብቲ እምነት ክርስትና ቦታት ሃይማኖትን ላዕሎት ሓለፍቲ ስራሕ መንግስቲ ካብ ዝተፈላለዩ ሃገራት ዓለም ዝመጹ ዑደተኛታት ኣብ ዝተረኸቡሉ ብዝተፈላለዩ ሃይማኖታዊ ምድላዋት ተኸቢሩ እዩ ኣብቲ ስርዓት ጥምቀት ተረኺቦም መልእኽቲ ዘመሓላለፉን ዋና ጸሓፊ ቅዱስ ሲኖዶስን ሊቀ ጳጳስ ሃገረ ስብከት ራያ ዝኾኑ አቡነ ዲዮስቆሮስ እውን ክርስቲያን ድምጽ እግዚአብሔር ኣብ ዝሰምዐ ዝኸበረ ህዝብ ምዃኑ ብምሕባር ኣብ ጉዳይ ሰላም ብዝሒቱ ክዋጻእ ከም ዝግባውን ኣረድዮም እዮም ዮርዳኖስ ከተሰማው እርሱን ስሙት ከሚለው ርቱዕ ትእዛዝ አንጻር በተግባር የሚገለጥ እውነተኛ የሆነ ክርስቲያናዊ ህይወት ሊኖረን ይገባል ካብ ዮርዳኖስ ዝተሰምዐ ንዑ ስምዕዎ ካብ ዝብል ርቱዕ ትእዛዝ በተግባር ዝግለጽ ሓቀኛ ዝኾነ ክርስቲያናዊ ህይወት ንክህልወና ይግባእ ክርስቲያን ማለት ድምጽ እግዚአብሔር ኣብ ዝሰምዐን ንእግዚአብሔር ወልድ ዝኣምንን ብመንፈስ ቅዱስ እግዚአብሔር ዝኸበረ ህዝቢ ማለት እዩ ብምዃኑ ነዚ ድምጽ ህይወት ዝሰምዐ ናብ ሞት ዝወስድ ድምጽ ክፍኣት ኣይሰምዕን ንድምጽታት ጥፍኣት ቦታ የብሉን ንቃለይ ሰሚዑ ኣብ ተግባር ዘይውዕሉ እንተሃልዩ ፍርዲ ዝህቦ ኣነ ይኹንኩን ንስተዛረብክዎ ቃል ኣብ መወዳእታ መዓልቲ ንሱ ክፈርዶ ተባሂሉ ከም ዝተጻሕፈ እዚ ምድፍፋእ ዝቕጽል እንተደኣ ኮይኑ በቲ ዝሰማዕናዮ ድምጺ ዘይስተኻኸል እንተደኣ ኮይኑ ክብሪ እምነትን ማዕረግ ሰብ ተሓልዩሉ ህይወት ምርካብ ኣብ ምድሪ ኣይከኣልን ብሰማይ እውን ዝጽበየና ፍርዲ ዝኸፍአ ይኾን እዩ ማሕበራዊ ሚድያ መገልገሊ መንፈስ ቅዱስ ክንገብሮ ይግባእ ዝበሉ ሊቀ ጳጳስ ሃገረ ስብከት ራያ አቡነ ዲዮስቆሮስ ሓድነት ህዝብና ኣብ ምርጋጽን ህልውና ቤተ ክርስቲያን ክረጋገጽ ኣብ ምግባር ወለዶ ጥምቀት ዝኾነ ኩሉ ብዝሒቱ ንኽዋጻእ እውን ጸዊዖም እዮም ማሕበራዊ ሚድያውን የአሉታዊ ጉዳዮች ማሰራጫ ከማድረግ ይልቅ እርስ በርሳችን የሚያስተሳስር ማሕበራዊ ሚድያ መፈነው አሉታዊ ጉዳያት ካብ ምግባር ሕድሕድና ዘተኣሳስር ቤተሰባውነት ዘጽንዕ ሓድነትና ዘጠናኽር መድረኽ ንክኾን ልሳናውን ኣብ ሰናይ ትምህርቲ ንኽውዕል ማሕበራዊ ሚድያ መገልገሊ መንፈስ ቅዱስ ክንገብሮ ይግባእ ዘላቕነት ዘለዎ ምርግጋእ ሃገርና ንህዝብና ሓድነትን ንምርግጋእ ህልውና ቤተ ክርስቲያንና ወለዶ ጥምቀት ዝኾንና ኩላትና ንሰላምን ንሓድነትን ብጻዕሪ ክንሰርሕ ይግባአና እዩ እዚ ጥንታዊ ሓድጋ ዓለም ዝኾነ በዓል ጥምቀት ሃይማኖታዊ መሰረቱ ተሓልዩ ንክኽበር ምግባር አዝዩ አድላዩ ሀገራችን ዘላቂ መረጋጋት በዓል ጥምቀት መርአያ ዳግመ ልደት ምግላጽን ዝበላ ከንቲባ መምሕዳር ከተማ አዲስ አበባ አዳነች አቤቤ እውን ሁሉ አማኒ አብነታዊ ተግባር ኢየሱስ ክርስቶስ ክስዕብ ከም ዝግባውን አረድየን እየን በክርስትና እምነት ተከታዮች ዘንድ የዳግም ልደትና የመገለጥ ማሳያ ነው በዓል ጥምቀት በአመንቲ ክርስትና መርአያ ዳግም ልደትን ምግላጽን እዩ በመጽሐፍ ቅዱስ ተጻሒፉ ከምንሪኦ ጎይታና ኢየሱስ ክርስቶስ ንደቂ ሰባት ካብ ዘለዎ ፍቅሪ ዝተልዓለ ብምሕረቱ ንኹሎም ደቂ ሰባት ንምድሓን ብሰብ ተመሲሉ ካብ ድንግል ማርያም ኣብ ቤተልሔም ተወሊዱ ኣብ ዮርዳኖስ ከም ዝተጠመቐ ንርዳእ ኢና ስለዝኾነ እውን ቀንዲ ዕላማ ጥምቀት ኢየሱስ ክርስቶስ ዝገበሮ ካብ ኣብነት ጌርና ብምስዓብ መዓልታዊ ናብራና ንምንባር እዩ በዓል ጥምቀት እንተነኽብር ነቲ በዓል ብምሕሳብን ኣብነታዊ ተግባር ኢየሱስ ክርስቶስ ብምስዓብ ክኾን ይግባእ ካብ ጽልኢት ወፂና ብየቕሬታ ብሓባር ግድግዳታት ጽልኢ ምርሓቅ ክነፍርሶም ትጽቢት ይግበረልና ቀን በይቅርታ በአንድነት የጥል የክርክር የመራራቅን ግርግዳዎች ማፍረስ ይተበቅብናል ሰላም መሰረት ሁሉ ነገር ይዝበላ ሚኒስተር ባህልን ስፖርትን ወይዘሮ ሻዊሽ አንጋውን ሀገርና ዝጀመረቶ ጉዕዞ ልምዓት ሽቱን ኮቅዕ በሐባር ምስራህ ላይ መሆኑ አረዲንየን ሰላም የሁሉም ነገር መሰረት ነው ጽድቅ የሚገኘው ከፍቅርና ከሰላም እንጂ ሰላም መሰረት ሁሉ ነገር እዩ
ጽድቂ ዝርከብ ካብ ፍቅርን ካብ ሰላም እንበር ካብ ጽልእትን ካብ ጎንፂ ብዘይ ምዃኑ ኣብዚ በዓል ጥምቀት ተዓዲምና ዘለና ምእመናን ኾነ ነዚ በዓል ብሚድያ ትከታተሉ ዘለኹም ንህዝብና ሰላም ፍቅርን ብሓባር ክንጽልይ ይግባእ ሃገርና ኢትዮጵያ ኣብ ቅልጡፍ ጉዕዞ ዕቤት እያ ትርከብ እዚ ጉዕዞ ሽቶ ንኽወቅዕ ብምግባር ኢትዮጵያ ሃገርና ኣብ ዓለም እትስማዕን እትኽበር ሃገር ንኽትኸውን መላእ ኢትዮጵያውያን ብሓባር ጠጠው ኢልና ብሓባር ክንሰርሕ ይግባእ በአንድነት ቆመን በጋራ ልንሰራ ይገባናል በዓል ጥምቀት 2018 ዓመተ ምህረት ኣብ ዝተፈላለዩ ከባቢታት ሃገርና ብድሙቕ ኩነታት ተኸቢሩ ውዒሉ ኣብ ከተማ አዲስ አበባ ጃን ሜዳ ኣብ ዝተኻየደ ስነ ስርዓት በዓል ጥምቀት ተረኺቡ መሳርሕትና በሪሁ ብርሃን ዝለኣኸልና ጸብጻበሉ ከም ዝስዕብ ቀርቡ زخبركم تخطاتلتي فنونا أب مكزتال تركبو ناي كل تشحن 18 بعد تمكت أبزي أب كتما أديس أبا زخبر زلو كتتا فنو كوربورشن بركاسين تبعيو إذا نركب له بوتا جان ميدانا تبعلت سواع بوتا ببعمتو تابوتات أب درو بعد تمكت تأكيبهم حجرهم أب بعد ما بدمو نسرعت بعد تمكت كاب مونغو زخبر لهم بحر طبقات حدا ايو زي جان ميدا مالتيو زي بعل زي ببعمتو زخبر ببعمتو خبر كله ابدرو من الباتون اب زعدي كترانا تبعل يصواعيو تابوتات ككاب ادباراتون ككاب دبرون بزمارن بخالوت هايمانوتاوين سنه سرعتن عم ناتسنيو يمصمو مش أتيوم مس حدرو نتصبحتو كاب وقعت مول ليتي زمارين قداسين نتخايد دحري مرفادو ات سنه سرعات تمكات زفصملو بحر تمكاتيوم بدمو سكونتات بدمو سنه سرعات كاب مونغو زخبرلن بحر تمكاتات جان ميدا مخانون ببعمتو نعزبو قدايو كوربورشن بروشكاسين كتيبياون كاب درو تحيزو نتي بعل شفان نهابه نحناون استفلالي قانقوتات ناباخاتكم حبريتان اتزلو اكبابران نابصحناينا نركب بعل تمكت تكال تمرتي بحالن ساينسن عالم يونسكو كاب مونغو سمزغبو وكلت حدقتات عالم ايثيوبيا كاب مونغو زمزغبتهم زيد هسس حدقتات عالم حدا يو اذا بعل زي مالك اذا بعل زي مثل هاجر نمللاي عود توريزم ايثيوبياون كابتي ببعمتو بصح عادي ابزي اب جان ميدا يكون اب كالوت كبابات ايثيوبيا نزب علي زعزمو بركت زبلو ناي وصا زيغاتات زعدملو بعلي سلازي حدا ناي توريزم ገጸ በረከት ተገይሩ ሰድ بعلي ካብ ሃይማኖታዊ ትሕስኡ ብዘለለ ካብዚ ብተወሳኺ እዚ በዓል እዚ ጎናዊ ባህላዊ ጾታታትን ባህላዊ ምሪታትን ዝካየደሉ በዓል እዩ በዓል ጥምቀት ነዚህም ካልኦት ተመሳሳሊ ትሕሶታትን ናባኽምና በልና ክንጸኒሕና ምክታልኩም ሳና ክኸውን ሕዙን ደጊምና ኢና ንዕድም ሰናይ ጻኒሕት نملا امنتي اورثودوكس توحدها روحس بعال كونلكم ينا نمنا እንግዲህ ጥምቀት ከስሙ ትርጓሜ በእነነሳ መጠመቅ መዘፈቅ በውሃውስ መነከር የሚሉ ትርጓሜዎች አላቸው በዓል ጥምቀት ካብ ሽሙ ትርጉመንትን ጀመር መጥማ አውሽጢ ማይ መታው በማይ መላኽ ከመውን ጎይታና ኢየሱስ ክርስቶስ ንወዲ ሰብን መድሓን ካብ ሰማያት ወሪዱ ካብ ባህርና መመክሕትና ዝኾነት ካብ እመቤትና ቅድስት ድንግል ማርያም ተወሊዱ ኣብ 33 ዓመቱ ኣብ ዝምድሪ እናተመላለሰ ኣብ ዘምህረሉ እዋን ዝነበረ ዕዳን ኃጢአትን ወዲ ሰብ ንምድምሳስ ዝተጠመቐሉ እዋን ንምዝካር ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ በበዓመቱ ብድሙቕ ኩነታት ተኽብሮ በዓል እዩ ካብ ኣምላኽና ጎይታና ኢየሱስ ክርስቶስ ትሕትና ንመሃረሉ ዓብይ በዓል እዩ
بعل ጥምቀት ካብ ሃይማኖታዊ በዓልነቱ ብተወሳኺ ባህላዊ ጸጋታት ንምንጽብራቕ ጽቡቕ ኣጋጣሚ ዝፈጥር በዓል እዮም ዝተባእሰ ዝዕረቐሉን ሓልዮቱን የቕረ ባህላዊነት ዝእንገደሉ በዓል እውን እዮም ካብ መንፈሳዊ ረብሑ ብተወሳኺ ዘለዎ ካልኦት መግለጽታት ብምውዳድ መሓላለሙ ዘሰናዶ ጸብጻበሎ መርሃ ሰላም መረሳ ከም ዝሰርቆ እዩ ورح ጥሪ ኣብ ኢትዮጵያ ኣብ ኣደባባይ ዝበዓል በዓል ጥምቀተ ክርስቶስ እዩ እዚ በዓል ብዩኔስኮ ካብ ዝተመዝገቡ ዘይድህሰሱ ሓድግታት ኢትዮጵያ ውሽጢ ሓደ እዩ ኢየሱስ ክርስቶስ ካብ ገሊላ ናብ ዮርዳኖስ ዝገበሮ ጉዕዞ ብምድራኽ እዩ ኣመንቲ እምነት ክርስትና ኦርቶዶክስ ተዋህዶ ታቦት ዓጂቦም ናብ ባህረ ጥምቀት ዘምርሑ የትህትና መገለጫ ነው በዓል ጥምቀት መግለጽ ትሕትና እዩ ኢየሱስ ክርስቶስ አምላክ ኮይኑ እንዳሃለወ ብኢዱ ብዝፈጠሮ ፍጡር ክትማ ናብሮ ወረደ በዚ ድማ መርአያ ትሕትና ይኾን በዓል ጥምቀት ክንዝክር ከለና ሰባት ክሳነዩ ዝጻረሉ ኩነታት ኣሎ እሞ ሰላም ማሕበረሰብ ብምሕላው መዳይ ጸጋታት ብምምዕባል መዳይውን ከምውን ዘለና ጸጋን ዓለም ብምራይ መዳይ በዓል ጥምቀት ገዚፍ ምልክት ሰላም ይልና ንምጽራሕ ዝኽእለና በዓል እዩ እዚ ዕለት ይቕረ ምብሃልን ምፍቃርን ኻሊ መግለጽ እዩ በጣም የሚያስገርመኝና እስከዛሬም ድረስ بتعم زغرملين زدنقن النجار حد سفرة أبعال تمكت زوكبيو حد كبابي هايمانوت عاليت حبري كيف لي بحبار زبعل بعاليو هايمانوت راح كيكونس دحربايتا بهلون فوليو حزبي زراخب استفلالنا مسيلو أبزر راينا خونتات نتزي حق أو سمعيت نقالهلو معلت بعال تمكتيو بحق اغزابير نعنا استعرقلو معلتيو إليز حسب نتبعل تختل تخلوت هايمانوت مس إثيوبيا نحواتهم قينو يبعلوه بتختل تأمنت أرثوذكس توهادو أب أدباباي كاب زبعلو بعلات حد يزخونه بعل تمكت كاب هايمانوتاو سرعتات بالسجرة محبرو تكبراتات نتبعل دمكت يوم ጥምቀት ብድምቀት ካብ ዝበዓለሎም ከባብታት ሓዲዩ መናገሰ 44 ታቦታት ዝኾነት ጎንደር ብቐንዲ ትጽራሕ እንትትኾን ጃንሜዳውን ልዑል መጠን ህዝቢ ዝዕደመሉ ስፍራ እዩ ኢትዮጵያ ውስጥ በተለይ እንደ አዲስ አበባ ስናይ ኣብ ኢትዮጵያ ብፍላይ ከም አዲስ አበባ እንትንርኢ ንእሽተን ኢትዮጵያ ወይ ድማ ኣብ መላ ኢትዮጵያ ዝበዓል በዓል ጥምቀት እንርእየሉ ቦታ እዩ ብዛዕባ ጃንሜዳ ዘዋግዕ ዘለኹ 44 ታቦታት ኣብ ሓደ ስፍራ ተኣኪቦም ሰብ ብምንም ረቕሒ ንባዕሉ ከይፈላለየ ብሓባር ወጽኡ ዘብዕሎ እዚ ብምኽንያት ክራማትን ካልኦትን ተጓንፎታትን ተፈላለዮም ጽንሑ ሰባት ነዚ በዓል ተደሪኾም ዝእከብሉ ኣረኽቲ ሓበራውነቶም ዝግህድሉ ሃይማኖታዊ ስርዓት ምስ ምስላት ጎና ንጎኒ ባህላዊ ጸጋታትና ነላልየሉ ብፍላይ ባህላዊ ሳዕስዒት ከም ኣብነት ምጥቃስ ንኽእል ስርዓት አከዳድናና ክኾን ይኽእል ካልኦት ዝኣመሰሉ ነገራት ኣብ ሓበራዊ መድረኽ እንርእየሉ እዩ ኣብ ኢትዮጵያ በብዓመቱ ጥሪ 10 ምፍናው ታቦት ናብ ጥምቀተ ባህር ጥሪ 11 ድማ መዓልቲ ምጥማቕ ይበዓል እዩ ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ባህሪ ምስተዋዕልን ጀግንነትን ኢትዮጵያን ኣርሒቅ ካብ ምሕሳብ ኣጽኒዕኻ መቕጻል ይግባእ ክብሉ ፕሬዝዳንት ታዬ አጽቀሥላሴ ተዛሪቦም بعد ጥምቀት እንትነኽብር መፍትሒ ጥፍኣት ይቕሬታ ፈውሲ ባእሲ ዕርቀ ሰላም ከም ዝኾነን ሓሰብና ክኸውን ይግባእ ክብሉ ቀዳማይ ሚኒስትር ዶክተር አብይ አሕመድ ሓቢሮም ሰላም ሃገር ንምርጋጽ ኣብ ዝግበር ጻዕሪ ማሕበራዊ ሚድያ ከም መገልገል መንፈስ ቅዱስ ጌርና ክንጥቀመሉ ከም ዝግባእ ብጽዋ ቅዱስ አቡነ ዲዮስቆሮስ ኣተሓሳሲቦም لتو ماد زينا استخدمتلكم منيرون مكتالكم يمسكن دقيمة رحس بعد طمقات كون لكم تمني سنة يجزيكم